ሰላም ክቡራት ተኸታተልቲ ዳህስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ህወሓት ብዛዕባ ምምላስ ሕጋውነቱ ብዝምልከት ሂብዎ ዘሎ መግለጺ፣ ቲፋኒ ሓድሽ ብዛዕባ ኣብ ዚምባብወ ኮይና ዝዘርግሓቶ ቪድዮ ዘጋጠማ ኩነነን ዝተዋህባ ግብረ መልስን፣ ኣህጉራዊ ማዕከን ገንዘብ ወይ IMF ንኢትዮጵያ 3.4 ቢልዮን ዶላር ከለቅሕ ምውሳኑ፣ መንገዲ ኣየር ኢትዮጵያ ዕቤቱ ይቕጽል ምህላዉ ምግላጹን፣ ሕብረት ኤውሮጳ ኣብ ኤርትራ ዝገብሮ ዘሎ ምወላታት ምቕጻሉን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል፣ እቲ ኣብዚ ቀረባ እዋን ብመንግስቲ ፈደራል ካብ ሕጊ ወጻኢ ዝኾኑ ፖለቲካውያን ውድባት ከም ሕጋውያን ውድባት ዳግማይ ክምዝገቡ ኣለዎም ዝብል ሕጊ ካብ ትጽቢት ውድቡ ምዃኑ ገሊጹ። ከም ኣገላልጻ ዶክተር ደብረጽዮን ገብረ ሚካኤል፣ ህወሓት ከም ሕጋዊ ፖለቲካዊ ኣካል ተመዝጊቡ ጥራሕ ዘይኮነስ፣ ቅድሚ ኲናት ናብ ዝነበሮ ሕጋዊ ደረጃ ክምለስ ከም ዝደሊ እዩ ሓቢሩ። ኣብ ዝሓለፈ ወርሒ፣ ባይቶ ወከልቲ ህዝቢ ኢትዮጵያ ነቲ ዝተመሓየሸ ናይ ምዝገባ ምርጫ ፖለቲካውያን ውድባት ከምኡውን ኣዋጅ ስነ ምግባር ምርጫ ኣብ ዘጽደቐሉ እዋን፣ ብሰንኪ ኣብ ዘይሰላማዊ ንጥፈታት ምውፋሮም ካብ ሕጊ ወጻኢ ዝኾኑ ፖለቲካውያን ጉጅለታት ሕጋውነቶም ክምለስ ዘኽእል ሕግታት ኣጽዲቑ እኳ እንተነበረ፣ ሕጋውነት ክረኽቡ ግን ድሕሪ ሕጂ ኣብ ጎነጽ ከም ዘይሳተፉ ከፍልጡን ደጊሞም ኣብ ቦርድ ምርጫ ኢትዮጵያ ክምዝገቡን ዝብል እዩ። ዶክተር ደብረጽዮን ገብረ ሚካኤል ግን እቲ ኣዋጅ ንካልኦት ከም በዓል ፋኖ ዝኣመሰሉ ቅድሚ ሕጂ ከም ውድብ ዘይተመስረቱ ጉጅለታት ከስርሕ ይኽእል እዩ፣ እንተኾነ ግን ንሕና ከም ሓድሽ ውድብ ፈጺምና ስለ ዘይንምዝገብ ኣብ ህወሓት ተግባራዊ ክኸውን ኣይክእልን እዩ ክብል ተዛሪቡ። ንሱ ኣብ ዘረብኡ ቅድሚ ኲናት ዝነበረ ሕጋዊ ቦታኦም ክምለስ ይሰርሑ ምህላዎም እዩ ገሊጹ። ዶክተር ደብረጽዮን ኣብ ዝሃቦ ጋዜጣዊ መግለጺ፣ እቲ ሰልፊ ነቲ ዘይምስምማዕ ንቀዳማይ ሚኒስተር ኣብይ ኣሕመድን ካልኦት ዝምልከቶም ሰበስልጣን መንግስቲ ፈደራልን ንሃገራዊ ቦርድ ምርጫ ኢትዮጵያን ሓዊሱ መብርሂ ከም ዝሃበሉን ኣብ ኣድላይነት ምምላስ ሕጋውነት ህወሓት ድማ ዘተ ከም ዘካየደን ሓቢሩ እዩ። ድሕሪ ብዕለት 26 ሓምለ ኣብ መንጎ ሓለፍቲ ህወሓት ዝተገብረ ርክብ፣ ህወሓት ንቦርድ ምርጫ ኢትዮጵያ ደብዳበ ብምጽሓፍ ሕጋውነቱ ክምለሰሉን ኣብ ውሽጢ ክልተ ሰሙን ድማ መልሲ ክወሃቦን ትጽቢት ከም ዝገብር መልእኽቲ ከም ዝሰደደን ደብረጽዮን ገሊጹ ኣሎ። እዚ ይኹን እምበር፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ባይቶ ኣስሚዕዎ ኣብ ዝነበረ መግለጺ፣ ህወሓት ከም ሕጋዊ ፖለቲካዊ ውድብ ክምዝገብ እንተዘይክኢሉ፣ ነገራት ናብ ኲናት ከምርሕ ከም ዝኽእል መጠንቀቕታ ከመሓላልፍ ተሰሚዑ ዝነበረ ኮይኑ፣ ነዚ ግን ዶክተር ደብረጽዮን ዘሰክፍ የብሉን፣ ከጋጥም ኣይክእልን እዩ ብምባል፣ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዝገበርናዮ ርክብ፣ ህወሓት ንዝርርብን ካብ ውግእ ንምእላይን ዘለዎ ተወፋይነት ኣስሚርናሉ ኢና፣ ብዛዕባ እዚ ጉዳይ ድማ ተዛሪብና ኢና ኢሉ። ዶክተር ደብረጽዮን ውድባዊ ጉባኤ ንምክያድ መደባት ከም ዘሎ ኣብ ዘፍለጠሉ እዋን፣ ኣብ ውሽጢ ህወሓት ውሽጣዊ ምፍልላይ ከም ዘሎ እውን ኣፍልጦ ሂቡ እዩ። ንሱ ነቲ ተወጢኑ ዘሎ ውጽኢት ጉባኤ ንምድኻም ዝዓለመ ዘሎ ዘይውሽጣዊ ምስምማዕ ክኹንን እንከሎ፣ ኣድላይነት ሓድሽ ኣመራርሓን ውሽጣዊ ተሓታትነትን ኣጉሊሑ እዩ ቅሉዕ ክትዕን ሕግታት ሰልፍን ክኽበር ጻውዒት ዘቕረበ። ከም ዝዝከር፣ ኣብ ዝሓለፈ ቀረባ መዓልታት ህወሓት ኣብ ውሽጢ 50 ዓመታት ኣብ ዝኸበደ ኩነታት ከም ዘሎ ባዕሉ ዕላዊ ገይሩ ነይሩ እዩ። ሕብረት ኤውሮጳ ዲጂታላዊ ባህላዊ ውርሻታት ኣብ ኤርትራ ንምዕባይን ንምምሕያሽን ምወላ ገይሩ ይሰርሕ ምህላዉ ኣፍሊጡ። ብመሰረት ልኡኽ ሕብረት ኤውሮጳ ኣብ ኤርትራ ዘርጊሕዎ ዘሎ ሓበሬታ፣ እቲ መደብ ኣብ 2019 ከም ዝጀመረን ዩኒቨርሲቲ ፓቪያንን ማእከል ሰነዳት ምርምርን ኣብ ኤርትራ ብሓባር ብምወላ ሕብረት ኤውሮጳ ኣብዚ ዲጂታላዊ ባህላዊ ውርሻታት ኤርትራ ምዕባይን ምዕቃብን ይሰርሑ ምህላዎም ክገልጽ እንከሎ፣ እቲ ምወላ ከኣ ኣብ ዲጂታላዊ ምዕቃብ ባህላዊ ውርሻታት ንዝነጥፉ ስልጠናታትን መሳርሒታትን ምሃብ፣ ደረጃ ንቕሓት ምዕባይ፣ ኣብ ኤርትራ ካብ 1867 ክሳብ 1962 ዝተሓትሙ ሰነዳት ናብ ዲጂታል ምቕያሮም፣ ምፍጣር ሃገራዊ ዲጂታላዊ ቤት መጻሕፍቲ ኤርትራን፣ እዚ ንጥፈት እዚ ድማ ነቲ ኣብ ኤርትራ ካብ 1867 ክሳብ 1962 ዝተሓትመ ሰነዳት ዲጂታላዊ ምግባርን ኣብ ኢንተርኔት ምዝርጋሕን ዘጠቓለለ ከም ዝኾነን፣ እቲ ፕሮጀክት ከኣ ንዲጂታላዊ ምዕቃብ ሃብታም ባህላዊ ውርሻታት ኤርትራ ብድልዱል ፖሊሲታትን ንጥፈታትን ምዕቃቡን ንምምዕባሉን ዘለዎ ዓቕሚ ንምድልዳልን ዝዓለመ እዩ ኢሉ። ሕብረት ኤውሮጳ ከኣ ኣብዚ ፕሮጀክት ቀንዲ መዋሊ ምዃኑ እውን ኣፍሊጡ ኣሎ። ከም ዝፍለጥ፣ ሕብረት ኤውሮጳ ኣብዚ እዋን ኣብ ኤርትራ ኣብ ዝተፈላለየ ፕሮጀክታት ዓበይቲ ምወላታት ይህብ ምህላዉ እዩ ዝፍለጥ። ምወላ ሕብረት ኤውሮጳ ኣብ ኤርትራ ከኣ ምህናጽ ናብ ፈሳሲ ዝተቐየረ ጋዝ ዝዕቀበሉ ታንከራት፣ ካብ ጸሓይ ኤሌክትሪክ ዘመንጩ ጸሓያዊ መደበራት ጸዓት፣ ዓይነ ስውራንን ናይ ምስማዕ ጸገማት ዘለዎም ዜጋታት ስልጠና ምሃብ፣ ደቂ ኣንስትዮን ኣካለ ጎደሎ ዝኾኑ ዜጋታትን ዝተፈላለየ ስልጠናታት ሂብካ ናብ ስራሕ ዓለም ምውፋርን ኣብ ስራሕ ዓለም ዝጥቀምሉ መሳርሒታት ምሃብ ዘጠቓለለ ኮይኑ፣ ሕጂ ድማ ካብ 1867 ክሳብ 1962 ኣብ ኤርትራ ዝተሓትመ ሰነዳት ዲጂታላይዝ ንምግባሩ ስልጠናታትን ምወላን ይህብ ምህላዉ እዩ ኣፍሊጡ። ቦርድ ዓለም ለኻዊ ማዕከን ገንዘብ ወይ IMF ኢትዮጵያ ኣብ ቆጠብኣ ብፍላይ ድማ ኣብ ጉዳይ ሸርፊ ባጤራኣ ሓድሽ ፖሊሲ ድሕሪ ምትእታዋ 3.4 ቢልዮን ዶላር ዝበጽሕ ልቓሕ ክህባ ውሳነ ከም ዘሕለፈ ኣፍሊጡ። ቦርድ ዓለም ለኻዊ ማዕከን ገንዘብ ወይ IMF ነቲ ሕጂ የሕሊፍዎ ዘሎ ውሳነ ኣመልኪቱ ዘርጊሕዎ ኣብ ዘሎ ሓበሬታ፣ ካብዚ ሕጂ ንኢትዮጵያ ክወሃብ ተወሲኑ ዘሎ 3.4 ቢልዮን ዶላር ልቓሕ እቲ 1 ቢልዮን ዶላር ብቐጥታ ሕጂ ዝወሃብ ከም ዝኾነን እቲ ዝተረፈ ድማ ኣብ ውሽጢ 4 ዓመታት ነታ ሃገር ክወሃብ ምዃኑ እዩ ኣፍሊጡ። እቲ IMF ንኢትዮጵያ ዝህቦ ዘሎ ገንዘብ ከኣ ኢትዮጵያ ኣብ ዝተፈላለየ ሓደሽቲ ማክሮ ኢኮኖሚካዊ ፖሊሲታታ ደገፍ ንምርካብ ዝውዕል ከም ዝኾነን ነታ ሃገር ድማ ቁጠባኣ ንምምሕያሽ ዝሕግዝ ምዃኑን እውን ኣፍሊጡ ኣሎ። ብፍላይ ድማ ኢትዮጵያ ናይ ወጻኢ ሸርፊ ሕጽረት ኣብ ዘጋጠማ እዋን እቲ ዝወሃባ ዘሎ ሓገዝ ኣብ ጥቕሚ ክውዕል ምዃኑ IMF ይገልጽ። መንገዲ ኣየር ኢትዮጵያ ዓመታዊ ዘመዝግቦ ዘሎ ዕቤትን ልዑል ኣታዊታትን ብምቕጻል፣ ሎሚ ዓመት እውን 7.02 ቢልዮን ዶላር ጠቕላላ እቶት ከም ዝረኸበን፣ እዚ ድማ ምስ ናይ ዝሓለፈ ዓመት ክነጻጸር እንከሎ ብ14 ሚእታዊት ከም ዝዓበየን ተገሊጹ። እዚ ዝተገለጸ ዋና ፈጻሚ ስራሕ እቲ መንገዲ ኣየር መስፍን ጣሰው ብዛዕባ ንጥፈታት እቲ መንገዲ ኣየርን ዘሎ ሓድሽ ምዕባለታትን ኣመልኪቱ ኣብ ዝገበሮ ጋዜጣዊ ዋዕላ እዩ። ብመሰረት መግለጺ እቲ ኣካያዲ ስራሕ ናይቲ መንገዲ ኣየር ድማ፣ ካብ ተጓዓዝቲ እቲ መንገዲ ኣየር ከባቢ 5 ቢልዮን ዶላር ክረክብ እንከሎ፣ እቲ ዝተረፈ ድማ ካብ ናይ ካርጎ ጽዕነት ከም ዝረኸቦ ጸብጺቡ። ካብ ጽዕነት ዝረኸቦ እቶት ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ድማ፣ ብ8 ሚእታዊት ምንካይ ከም ዘርኣየ ክገልጽ እንከሎ፣ ብሓፈሻ ግን እቶት ብ14 ሚእታዊት ዛይዱ እዩ ኢሉ። እቲ መንገዲ ኣየር ካብ ናብ ዘጓዓዓዞ ጽዕነት ብ6 ሚእታዊት ዕብየት እኳ እንተርኣየ፣ ብመንጽር እቲ መንገዲ ኣየር ካብ ናብ ከጓዕዞ ዝኽእል ጽዕነትን ኣታውን ግን 13 ሚእታዊት ምንካይ ከም ዘርኣየ እዩ ሓቢሩ። እዚ ዝኾነሉ ዘሎ ምኽንያት ድማ ብዓለም ለኻዊ ዓይኒ እውን ኣብ መንገዲ ኣየራት ኣብ መዳይ ጽዕነት ኣታዊታተን ኣይወሰኸን እዩ ኢሉ። ይኹን እምበር ብሓፈሻ እቲ መንገዲ ኣየር ዕብየቱ ይቕጽል ከም ዘሎን ኣታዊታቱ እውን ይዛይድ ከም ዘሎን ገሊጹ። ኣሜሪካዊት ኤርትራዊት ኮሜድያዊት ተዋሳኢት ቲፋና ሓድሽ ብዛዕባ ዙምባቤ ኣብ ቲክቶክ ዝዘርግሓቶ ሓደ ኣካታዒ ቪድዮ ካብ ብዙሓት ደቂ ዙምባበን ጸሊም ሕብሪ ቆርበት ዘለዎም ኣሜሪካውያንን ሓያል ነቐፌታ ቀሪቡላ። ንሳ ኣብቲ ኣብ ዙምባቤ ዝርከብ ሓደ ሱፐርማርኬት ኮይና ዝሰኣለቶ ተንቀሳቓሲ ምስሊ፣ ነዚ ድኳን ረኣይዎ፣ ዓቢ እዩ፣ ኣብ ኣፍሪቃ ብምባል መስርዕ መደርደሪታት ልስሉስ መስተታት፣ ፍሪጅ ስጋን ፍሩታታትን እናረኣየት ከም ዝተገረመትን ምእማን ከም ዝሰኣነትን እያ ትዛረብ። እዚ ቪድዮ ኣብ ቲክቶክ ልዕሊ 200,000 ግዜ ክረአ እንከሎ፣ ቲፋኒ ግን ዕላማ እቲ ዝሰርሓቶ ቪድዮ ኣብ ኣፍሪቃ መዓልታዊ ኲናት ይካየድ ኣሎ ዝብል ኣረኣእያ ንምልዋጥ ዝዓለመ ምዃኑ እያ ትገልጽ። ይኹን እምበር ኣብ ማሕበራዊ ገጻት ኢንተርኔት ብዛዕባ እቲ ዝዘርግሓቶ ቪድዮ ቁጥዐኦም ዝገለጹ ኣፍሪቃውያንን ኣሜሪካውያንን ክሳብ ክንደይ ዘይትፈልጥ ስለ ዝኾነት እያ፣ ኣፍሪቃ ከውሒ ጥራይ ድዩ መሲልዋ? ዝያዳ ክትጓዓዝን ነቲ ብዘሕዝን መልክዕ ዝተሃንጸ መግዛእታዊ ኣተሓሳስባ ክትቅይርን ኣለዋ ክብሉ ነቐፌታ ከቕርቡ እንከለዉ፣ ገለ ድማ ኣናብስን ኣድጊ በረኻን ንሃድን ዘለና ጥራይ ዝመስሎም ክብሉ እውን ነቲ ቲፋና ሓድሽ ዝዘርግሓቶ ቪድዮ መልሲ ዝሃቡሉ። ካልእ ወሃቢ ርእይቶ ብወገኑ፣ ኣሜሪካውያን ኣብ ኣፍሪቃ ዝነብሩ ህዝብታት ሕጂ እውን ኣብ ጥንቲ ኣብ ጎጆታት ጭቃ ከም ዝነብሩ፣ ጽሩይ ማይ ከም ዘይረኽቡን ከም ኤሌክትሪክን ኢንተርኔትን ዝኣመሰሉ ዘመናዊ ቀረባት ዘይብሎም ዝመስሎም ግጉይ ኣረኣእያ ዘለዎም እዮም ክብሉ ነቒፉ። ቲፋኒ ነዚ ስዒቡ ኣብ ትዊተር ኣብ ዝሃበቶ መልሲ፣ ብዛዕባ ኣፍሪቃ ዝተምሃረቶ ነገራት ግጉይ ከም ዝነበረ እያ ገሊጻ። ኣነ ኣሜሪካዊት እየ፣ ጸላም ከኣ። ንዓመታት ድማ ሰባት ኣብ ኣፍሪቃ ይጠምዩ ከም ዘለዉ እዩ ተነጊርኒ። ስእሊ ጽንጽያ ዝዓሰሎም ዕሸላት ጥራይ እየ ዝርኢ ነይረ ድሕሪ ምባል፣ ኣፍሪቃውያን ብኸመይ ንሓድሕዶም ይቃተሉ ዝብሉ ዛንታታት ኣብታ ኣህጉር መዓልታዊ ኲናት ከም ዘሎ እዩ ተነጊርኒ እውን ኢላ። ናብ ዚምባብዌ ዝገበረቶ መገሻ ግን ኣዒንታ ከም ዝኸፈተላ ብምግላጽ፣ ብዛዕባ እታ ኣህጉር ሓቅታት ክትፍትሽ ከም ዝጸንሐት እውን ገሊጻ ኣላ። ኣፍሪቃውያን ዋላ ሓደ ነገር የብሎምን ኢሎም ንዝኣምኑ ኣብ ኣሜሪካ ዘለዉ ሰባት ድማ ከካፍሎም እየ ትብል። ቲፋኒ ግን ኣብዛ ዝዘርግሐታ ቪድዮ ተቓውሞታት ጥራይ ኣይኮነን ገጢምዋ ኣሎ። ገለ ንዓኣ ዝድግፍ ርእይቶታት እውን ተዋሂቡ ኣሎ። ሓደ ካብ ርእይቶታት ድማ፣ ድኳንን መግብናን ስለ ዝፈተኽዮ ደስ ይብለና። እቶም ኩሎም ዘሰንበዱኺ ቀረባት ከኣ ኣብዚ እዋን መሰረታዊ ጥራይ እዮም። ኣብ ጫካታት ኣይኮናን ዘለና ይብል። ተዋሳኢት ቲፋኒ ሓድሽ በቦኣ ኤርትራዊት ኮይና፣ ንመጀመርታ ግዜ ኣብ 2018 ናብ ኤርትራ በጺሓ ምንባራ ይዝከር። ብ2021 እውን ዳግም ናብታ ሃገር ኣብ ዝገበረቶ ጉዕዞ፣ ኣብ ንኡስ ዞባ ዓዲ ዃላ ኣብ ዝርከብ ገዛ ከረን ተባሂሉ ኣብ ዝጽዋዕ መበቆል ዓዳ ጤሳ ከም ዝተዋህበት ኣብ ማሕበራዊ መራኸቢታት ሓቢራ ነይራ እያ። ቲፋኒ ኣብ ዝተፈላለዩ እዋናት ኣዝዮም ኣዘራረብቲ ዝኾኑ ክስታትን ማእሰርትን ከጋጥማ ምጽንሑ እውን ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።